ካብቶም ኣብ ሃገርና ብፍሉይ ታሪኽ ካብ ዝሰነዱ ውፉይ ስነ ጥበባዊ ጅግና እዩ። ብሓይሊ ግጥሙ ኸኣ ካብቶም ኣብ ቀዳማይ ደረጃ ዝስርዑ ሓያላት ስነ ጥበባውያን እዩ። ሓይሊ ደርፍታቱ ሰሚዕካ ባሕሪ ሰብ ጥራይ እዮም ተሃኒጾም ክትብል ይኸብድ እዩ። ምኽንያቱ ደርፍታቱ ኣብ መንፈስ ግዜኦም ተጠሚሮም ዝኸዱ፣ ሃገራውያን ይኹኑ ፍቕራውያን ደርፍታቱ ብሓደ እዮም ዝስምዑ። ብፍላይ በቲ ትሪ ቃላቶምን ውስጠ ዘኦምን በቶም ዓበይቲ ስነ ጥበባውያን ሃገርና ከይተረፈ ይበል ግጥሚ ተባሂሎም ተናኢዶም እዮም። ደርፍታት ባህሪ ስነ ጥበባዊ ዮሃንስ ትካቦ፣ ወዲ ትካቦ። ኣብ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ዮሃንስ ኣብ 1976 ኣብ ኣስመራ እዩ ተወሊዱ ዓብዩ። ካብ ወላዲኡ ትካቦ ኸኣ ናይ ስነ ጥበብ ባህሪ ቀሲሙ፣ ብህሉል ድሌት ተውህቦን ድንቂ ፍርያት ኣፍርዩ። ኣቦይ ትካቦ ወልደማርያም ህይወት ስነ ጥበብ ጌና ብኣግኡ ስለ ዘስተማቐሩ፣ ኣብቲ ፈለማ ወዶም ኣብቲ ዓውዲ ክነጥፍ ኣይደልይዎን። ካብኡ ዝተላዕለ ኸኣ ሰለስተ ግዜ ክራር ብምስባር ኣብ ትምህርቱ ጥራይ ክከታተል ይደፍእዎ ነይሮም እዮም። እንተኾነ ባህሪ ስነ ጥበብ ሓያል ስለ ዝኾነ፣ ወዲ ትካቦ ምስ በዓል ስነ ጥበባዊ ኢሰገ ተላልዩ ኣብ ብዙሕ ገዛውቲ እናኸደ ክራር ክጻወት ጀመረ። ምስኣ ስዒቡ ኸኣ ሃርሞኒካ እውን ክጻወት ከኣለ። ፍቕሪ ክራርን ግጥምን ድማ ኣብ ውሽጡ ክውሕዝ ተፈለጦ። ፍቕሪ ጥበብ ብደፋኢ ሓይሊ ስለ ዘሰጎሞ ኸኣ ኣብ ንኡስ ዕድሚኡ ከም በዓል ሃና ዝብላ ሓሙሽተ ደርፍታት ኣብ ካሴት መሊኡ ንመሸጣ ክዝርግሐን ኣንቀደ። እንተኾነ ኩሎም ቆልዓ ኢሎም ንዒቖም ኣሳገጉዎ። ወዲ ትካቦ ገና ብንእሽትኡ እንከሎ'ዩ ኣብ ክንዲ ሳምሶም ሓዉ ምስ ኣባላት ቀዳማይ ዙርያ ንሳዋ ወሪዱ። ኣብ ሳዋ ኸኣ ምስ መተዓልምቱ ስነ ጥበባውያን ሞሞና፣ ሙሴ ሓድሽ፣ ቴድሮስ እሩርን ካልኦትን ተላልዩ ኣብ ስነ ጥበብ ክስጉም ጀመረ። ሓደ እዋን ከኣ ከም በዓል ገዲም ስነ ጥበባዊ ዑስማን ዓብደርሒም ዝጠርነፈት ጉጅለ ንምርኢት ናብ ሳዋ ምስ ከደት፣ ቅድሚ ምድላዎም ሞሞና ሓሙሽተ ደርፍታት ምስ ደረፈ፣ ንወዲ ትካቦ ንኽደርፍ ዕድል ከፈተሉ። ወዲ ትካቦ ንዝኽሪ ናይ ሓደ መተዓብይቱ ሓንቲ ደርፊ ምስ ደረፈ ኸኣ፣ ካብ ኩሎም መተዓልምቱ ጽቡቕ ክብሪ ረኸበ። ኣብ መመረቕታ ድማ ምስቶም ስነ ጥበባውያን ብጾቱ ብምዃን ደርፍታት ኣቕሪቡ እዩ ታዕሊም ዛዚምዎ። ብድሕሪ እዚ ክተት ኣርኪቡ ወዲ ትካቦ ምስ ብጾቱ ከተተ። ሓደ እዋን ናይ ምዝንጋዕ መደብ ምስ ተኸፍተ ኸኣ፣ ወዲ ትካቦ ከጻውት ዕድል ረኸበ። ውረስ፣ ተወራረስ፣ ሃየ በል፣ ኣጥፍኣዮ፣ ንመለስ። ካብቲ ግዜ እቲ ንኔው ከኣ ወዲ ትካቦ ከም ሓያል ድምጻዊ ክፍለጥ ተኻእለ። ከም ኣለኹም ዶ ኣቶም ወፋሮ ዝብላ ሓያሎ ደርፍታት ከኣ ኣፍረየ። ኣብ ታዕሊም ኣብ ዝነበረሉ እዋን ሰውራዊት ኣንሶላይ ዘርእስታ ደርፊ እውን ኣፍርዩ። ገለ ካብ ትሕዝቶ ግጥሚ እታ ደርፊ፣ ሰውራዊት ኣንሶላይ፣ ላዕልን ታሕትን ኢለ ዓቕለይ ጸቢቡኒ፣ ጎነይ ጠሚተዮ፣ ሓመድ እምኒ ጸቒጡኒ፣ ፈልሖ ብሉዕ ስጋይ ወረርቲ በዚሖሙኒ፣ ቆሊሕ ኢለ ጠሚተ፣ ብሓቂ ኣኹሪዓትኒ፣ ካብ ነዊሕ ዘመን እየ ዝፈልጣ ካልኣይተይ፣ ወትሩ ትርእስትያ ኣይትፍለን ካባይ፣ ሕብራ ተቐይሩ ተረማሲሳ ከማይ፣ ክውደብ ዝተዋሃብኩዋ ሰውራዊት ኣንሶላይ፣ ክብል ሰሚዐዮ ነቲ ስዉእ ጅግና፣ ብሕልሚ ለይተይ እዩ ደቂሰ ኣብ ዓራትና፣ ለካ ከምዚ ነይሩ ህቡብ እዩ ዝናኺ፣ ሰውራዊት ኣንሶላይ ምስጋና ይብጻሕኪ። ብድሕሪ እዚ ወዲ ትካቦ መውጋእቲ ስለ ዘጋጠሞ ናብ ሕክምና ተላእከ። ኣብቲ ሕክምና እንከሎ ኸኣ ምስ ሓወየ ደርፊ ከዳሉ ስለ ዝተሓበሮ ኣእምርኡ ኣብ ኩርናዕ ሓሳባት ምድላይ ኣተኮረ። ድሕሪ ነዊሕ ውረድ ደይብ ከኣ ሃገር ንመን ተፍቅር ዝብል ሓሳብ ቅጅል በሎ። ካብዚ ብምብጋስ ሃገረይ ንመነም ተፍቅር እትብል ደርፊ ክሰርሕ ከኣለ። ኩሉ ይብህገኪ ስለይኺ ኣሽሓት ይወድቁ፣ ሕቑፎኺ ብሂጎም ካብ ርሑቕ ይመጹ ኣባኺ ይሞቁ፣ ንሓዋሩ ክኸውን መሰረት የንብሩ ይነድቁ፣ ቅናትኪ ከይፍታሕ ምስጢር ናይ ከርስኺ ስለኺ ይሓልፉ፣ ኣነ እውን ከምኣቶም እንታይ እዩ ንገርኒ ባህታኺ፣ ድላይኪ ክኸውን ዊንታኺ፣ ከምቲ ዝማማኣኪ ሃሰው ኢለ ናድየ፣ ገለ ዝዳረግ ምሳኺ ዋላ እኳ ኣይረኸብኩን ኣመና ረዚኑ ፍቕርኺ። ምሁርያ ተፍቅር ሰሚዐ ፊደላት ክትጽብጽብ ወፊረ፣ ካብ ብርዐይ ቀለማት ኣንቢዐ ከተፍቅረኒ ኢለ ሃሪረ። መዝሙርያ ተፍቅር ሰሚዐ ጎረረይ ክስሕል ጨዲረ፣ ናብ እምባታት ወጽየ ግዒረ ከተፍቅረኒ ኢለ ሃሪረ። ሓረስትያ ተፍቅር ሰሚዐ ኣንጊሁ ዝወፍር ናብ ግራት፣ ንመሬታ ወትሩ ከለምዕ ቆፎኣ ዝመልእ ዝኻዕብት። ሃገረይ ንመን ተፍቅሪ ሃየ ንገሪ፣ ምሳኺ ፍቕሪ ኣለዎ ክብሪ። እዛ ደርፊ ክሳብ ሕጂ ጽባቐኣ ዘይበረሰ ፍልይቲ ናይ ሃገር ደርፊ እያ። ካብ ኩሉ ድማ ወዲ ትካቦ ሃገር ንመን ከም ተፍቅር ብምግላጽ እዩ ዝዛዝማ። እታ ሃገር ተፍቅሮ ኸኣ ጅግና እዩ። እቲ ምንታይ ጅግና ንስለኣ ተበጅዩ ኣብ ውሽጢ ሕቑፍኣ ስለ ዝቕመጥ። ግጥምታት ወዲ ትካቦ ካብ ሓይሊ ዕምቆቶም ዝተላዕለ ብቐሊሉ ክትርድኦም ኣይከኣልን እዩ። ንኹሉ ኩርናዓት ስለ ዝትንክፉ ኸኣ ኣዝዮም ሓያላት ግጥምታት እዮም። ብፍላይ እቶም ሃገራውያን ደርፍታቱ ኣዝዮም ረዘንትን ሰፍ ዘይብል መልእኽትን እዮም ክሳብ ሕጂ ሒዞም ዝጓዓዙ ዘለዉ። ብድሕሪ ወዲ ትካቦ ብምኽንያት 20 ሰነ መዓልቲ ሰማእታት መርሃዊ ትብል ደርፊ እውን ኣዳልዩ። ትሕዝቶ ግጥምታት ንምዘኻኸሪ ኸኣ ነዚ ይመስል። ታሪኽ ኣለዎ እቲ ጎቦ ሰብ ክድይቦ፣ ገለ ክብልዎ ወርቃዊ ጸብሪ፣ ደብሪ እዩ ደብሪ ናይ ታሪኽ ባሕሪ፣ ዝሓንበሰሉ ወሳኒ ብዕምሪ። ሎሚ ዝበለ ቅድሚ ፈጣሪ፣ ፈጣሪ ግዳ ኩሉ ይፈልጦ፣ እቲ ዘሳለጦ ህዝቢ ናጽነት ክምጦም፣ ኣሎ ታሪኽ እምባ ዝኸየጦ፣ ኣሎ ታሪኽ ባሕሪ ዝወሓጦም። ይዝከረኒ መርሃዊ ከዋግዓኒ፣ ታሪኽ ኣለዎ እቲ እምባ ክብለኒ። መርሃዊ፣ መርሃዊ ዶብ ሓዊ፣ እንታይ ይገበር ቁስሊ እዛ መሬቱ ከሕዊ፣ ብፍቕሪ ሃገር ሓሚሙ ሓመድ ምዃና ሓኪሉ፣ ፈሊጥዋ እንድዩ ኣቐዲሙ ናይ ዝቐጸለ ሓሊሙ፣ ንእስነቱ ዝጠለመ ዘንግን ባንዴራን ዘቖመ፣ ብደሙ ደምና ዚጊሉ መንፈስ ጉድኣት ኣዕሲሉ። መርሃዊ፣ እንተ ዝብርበር እቲ ቅርሲ ካብ ዝፈለመ፣ እንተ ዝንበብ እቲ ዛንታይ እንታይ ምጠዓመም፣ እንተ ዝጸሓፍ መን ምጸሓፈይ ከይኮላለፈ፣ እንተ ዝንበብ መን ምነበቦ ከይረብረቦም። ሰብ ዘኪሑ መርሃዊ ምሒር በዚሑ፣ ኣብ ውሽጢ ልቡ ፍቕሪ ኣስቢሑ፣ ምንባር ገኒሑ ካብ ሰብ ጎሪሑ፣ ኣርእይዋ ብልሑ ነብሱ ጨሪሑ ሂብዋ ርሑ። መርሃዊ መርሃዊ ዶ ኣብ ሓዊ፣ እንታይ ይገበር ቁስሊ ዶብ ሃገሩ ከሕዊ። ታሪኽ ኣለዎ እቲ ጎቦ ሰብ ከይድይቦ፣ ዛንታ መጻኢ ክዕረ፣ ዓንዴል ጨሊጥዎ ዕረ፣ ዕረ ጨሊጡ ንመዓር፣ ሓርበኛ ሓየት እዩ በሃር። ህፃን ገዲፉ ዝገሸ፣ ብዕሪ ምህሮ ዝጎረሸ፣ ኩሉ ገዲፉ ንሃገር፣ ሃገር ገዲፉ ንጠፈር፣ ሰማይ ሰማያት ዓዲ ውፉያት፣ ንህዝቢ ፈጣሪ ሂብዎ ዓስቢ፣ ናጽነት ዓቢ፣ መርሃዊ መርሃዊ። ሃገራዊ ፍቕሪ ኣብ ልቡ ብኣጋ ዝሓደሮ ዮሃንስ ኣብኡ ጠጠው ኣይበለን። ሃገረይ ንመኖም ተፍቅሪ፣ ውረስ፣ መንእሰይ፣ ምንባር እዩ እቲ ምስጢር፣ መርሃዊ፣ ተላሊና ዶ ዓርከይ፣ ምዕራፍ፣ ተባዕ ጓሳ፣ ይገርመና ኣሎ፣ እምነ ዓረ፣ ጽምብላሊዕ፣ ዋርሳይ ገዲም፣ ባንዴራይ፣ ሓድነት፣ ወዘተ ዝኣመሰሉ ሰሚዕካ ዘይጽገቡ ፍቕሪ ሃገርን ሃገራውነትን ዝማእከሎም ደርፍታት ኣበርኪቱልና እዩ። እቲ ፍቕርን ባህልን ዝሕመረቱ ማሕበራዊ ትሕዝቶ ዘለዎ እሞ ክንደይ ክትብሎ። ጥበብ ወዲ ትካቦ ሓፋሽ ዝምስክሮ ሓቂ ስለ ዝኾነ ስኽፍ ዘብል ኣይኮነን። ወዲ ትካቦ ካብዚ ቀጺሉ ምስ ጉጅለ ባህሊ ዋልታ ብምዃን ሓያሎ ሃገራዊ ደርፍታት እዩ ከበርክት ክኢሉ። ካብዚ ሓሊፉ ኸኣ ምስ ብርክት ዝበሉ ወጻእተኛታት ስነ ጥበባውያን ዝተፈላለዩ ምርኢታት ኣርእዩ። ብፍላይ በቲ ዝደርፎ ዝነበረ ቅዲ ሬገ ኸኣ ጽቡቕ ስም ኣትሪፉ እዩ። ወዲ ትካቦ ካብዚ ብምቕጻል ፈውሲ ልቢ ኣብ ትብል ኣልቡም ምዝርጋሕ እዩ ተጸንቢሩ። ብዙሓት ሰባት ዝጽበይዋ ካሴት ብምንባራ ኸኣ ብድሕሪ ነዊሕ እዋን ኣብ 2009 ስለ ዝተዘርግሐት እታ ኣልቡም ከም በዓል ከደረይቲ፣ ዕሰለ ከብላ፣ ዝባን ስእሊ፣ ከበብዋን ካልኦትን ዘጠቓለለት ኣልቡም እያ። ኣብ ህዝቢ ድማ ክሳብ ሕጂ ጽቡቕ ተሰማዕነት እዩ ዘለዋ። ንምዝኽኻርን ንምስትምቓርን ገለ ካብቲ ብዙሕ ወትሩ ባህ ዝብላኒ ክፋላት ግጥሚ ወዲ ትካቦ ትሕት ኢልኩም ተወከሱ። ተላሊና ዶ ዓርከይ፣ ዕላማና ወሲድና ናብቲ ዘይውሰድ፣ ኣሕሲብና እቲ ዘይሕሰብ፣ ተፈቲና ብኽልተ፣ በቲ ስድራ፣ በቲ ሰውራ፣ በቲ ሓራ፣ በቲ ንሓራ፣ ነብስን ስጋን ክፈኻኸራ፣ ሓያል እዩ ሰውራ። እቲ ሓደ ቀታል ሓርነት፣ እቲ ሓደ ፈጣር ሓርነት፣ እቲ ህይወት ኣብ ክልተ ተቓቒሩ፣ ኣብ መንጎ ከርተትን ምቾትን፣ ኣብ መንጎ ቀዝሕን ሙቐትን፣ መንጎ ዝቐትል ህይወትን ዝምሕር ሞትን፣ መንጎ ዝቐትል ህይወትን ዝምሕር ሞትን፣ እናመረሸ ዝምሕር ሞት ኣጊሽዎ ናብቲ ዝሓሸም። እቲ ዝዓበየ ምስጢር ደርፍታት ናይ ወዲ ትካቦ ኣብ ሕደማታት ደርፊ እዩ። ግጥምታቱ ብዓበይቲ ሓሳባት ተነዲቖም ብውስጠዘታት ፍሉይ ትርጉማትን ዝተኸቡ እዮም። ናይዚ ዓወት ከኣ ወዲ ትካቦ ምንባር ስለ ዘንብብ ምዃኑ እዩ ዝፍለጥ። ወዲ ትካቦ ነታ ካብ ንእስነቱ ዘሳለየቶ ክራር ኪኖ ምምላኽ ሓሊፉ ዝኾነ ኤርትራዊ ዘይበጽሖ ናይ ቅዲ ብምትእትታው ኣማዕቢልዋ እዩ። ነቲ ኣብ ስነ ጥበብ ዘለዎ ተወፋይነት ርኢኻ ኸኣ ጎይታ ጥበብ ክትብሎ የቕስበካ እዩ። ዝባን ስእልታተይ ዘሎ መዘከርታ ናይ ንእስነት እዋን ገና መፈለምታ፣ ዝደረቐ ዕላል፣ ዘይደምቕ ክምስታ፣ ናይ ዓርኪ መሰታ ፈጢሩ ትዝታ፣ ዝተሰኣልናላ ግዜ፣ መዓልታ፣ ዕለታ፣ ዓመተ ምህረታ ኣብኡ ተመዝጊቡ፣ ዘባን ስእሊ ካልእ ስኢሉ ሂቡ። ካልእ ስእሊ እቲ ሰብ እምበር ስእሊ ከም ዘይበሊ፣ ካልእ ስእሊ እቲ ስእሊ እምበር ፍቕሪ ከም ዘይበሊ፣ ካልእ ስእሊ እቲ ስእሊ እምበር ታሪኽ ከም ዘይበሊ፣ ካልእ ስእሊ ዝባን ስእልታተይ፣ ዛንታ ንእስነተይ፣ ናይ መተዓቢተይ፣ መዘከርታ ናተይ፣ ናይ መተዓቢተይ። ዛንታታትን ታሪኽን ዮሃንስ ትካቦ ብኽፋላት እምበር ኣብ ሓደ ጽሑፍ ዝግለጽ ትሕዝቶ ኣይኮነን። እዚ ሎሚ ዘዳለናዮ ኸኣ ከም ካብ ባሕሪ ብጭልፋ እዩ። ዮሃንስ ትካቦ ካብቶም ብዙሓት ሓደን ቀንድን ወርቂ ጥበብ ኤርትራ እዩ እንተበልና ይንእሶ እምበር ኣይበዝሖን እዩ። ዝኸበርኩም ተኸታተልቲ መደባት ሲነማ ሰምረ፣ ንሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ከም ወትሩ ሱታፌኹም ኣብ መደባትና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብሉ መደባት ጆባእ ክንብለኩም ወትሩ ቅሩባት ኢና ዘለና። ኣብዛ መደብኩም ድማ ክቐርብ ኣለዎ ትብልዎ ስነ ጥበባዊ ኣብ ኮመንት ክትጽሕፉልና እናተላበና ኣብ ቀጻሊ የራኽበና። ደሓን ቀንዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።